سلام تخطاتلتنا الشانل كمي كنيخم كمي تخونو سناي كتكونو ناي وتر منيوتيو لو من ريارستي بزعبا هصاناتن قلعون اتوم نعبيوم زلنا قلعو بفلاي دما اب سدت نزلنا يا كتملكت نالبات ابزي غزي زي ولد كتلو تخلو ولد زي كونكم كتكونو تخلو እዚ ነገር እዚ ፈሊጥ ካብ ምጽናሕ እቶም ወለዲ ዘለና ብትኽክል ከድልየና ዝኽእል ምኽሪው ነቶም ዘይኮና ድማ ብኣጉ ፈሊጥና ናስተውዒልና ክንጽንሖ ዝግባአና ነጥቢና ክንርኢ ናይ ሎማ ኣርእስትና ልምድታት ናይ ተዓባብያ ቆልዓ ወይ ከዓ ቶክሲክ ሃሰይቲ ጉድለታት ወለዲ ዝገብርዎም ነቶም ቆልዑ ጽባሕ ንግሆ ሰልፊሽ ንዓይት ኣመኒ ዝብሉን ይግባአኒ ጥራይ ዝብሉን ቆልዑ ንኸይንዕቢ ዝጠቕመና ኢና ክኸውን ዚኻ ኣብዚ ስደት ብብዝሒ ትረአ ጉድለት ናይ ቆልዑ እያ ናይ ሎማ ኣርእስትና ካብ ዶክተር ባክስሌይ ዝተባህለት ክኢላ ፕሮፌሰር ክኢላ ናይ ምዕበያ ከምኡውን ጸሓፊት ናይ መጽሓፍ ኣብዚ ዓውዳ ከመይ ጌርና ፍትሓውያን ዝኾኑ ቆልዑን ንኻልኦት ናይ ካልኦት ነገር ዝርድኦም ቆልዑን ንዕቢ ዝብል መጽሓፍ እውን ጸሓፈት ሓንታ እዚያ ክኢላ ጸሓፈታ ወይ ከዓ ዝሃበቶ ምኽሪ ኢና ክንርኢ ሓሙሽተ ነጥብታት ድማ ክንርኢ ኢና እዘን ሓሙሽተ ነገራት ድማ ከነወግደን ኣለና ከነወግደን ይግባአና መቸም ህፃናትና ኣብዚ ደገ ክንሪኦም ከለና ክንደይ ህፃናት ደስ ዘይብለና ባህር ከም ዘለዎም ንፈልጥ ኢና ገደፍ ኢልካዮም ኣይሰምዑ ዝደለይዎ ኻ ሓቲቶም ኣየብለይን ኢልካዮም ዘይርድኦም ብዙሓት ህፃናት እዮም ዘለዉ ብሓፈሻ ኣብ ዓድና ቅልል ዝበለ ምዕበያ እዩ ነይሩ መምህሪ ቅጥቅጥ ወላዲ ቅጥቅጥ ሕብረተሰብ እውን የፍርህ ስለዚ እቲ ህፃን ፈትዩ ከይፈትዎ መስመር ሒዙ እዩ ዝኸይድ ኣብዚ እንኮም የለን ስለዚ እዛ ቪድዮ እዚኣ ንነፍሲ ወከፍና ክንሪኣ ናብ ብዙሓት ስድራ ክትበፅሕ እውን ይምዕፀን ምክንያቱ መብዛሕትኡ እዚ ፅቡቅ ይገብር ኣለኹ እናበልና ንገብሮ ጉድለት ስለ ዝኾነ ኦኬ ላይክ ኣቡዋ ሼር ግበርዎ ናብ ካልኦት ክትበፅሕ እናበልኩ let's go to the point alright ሓሙሽተ ጉድለታት ክንርኢ ኢና ቁፅሪ 1 saying yes to almost everything ደቅኻ ውላድካ ባባ ማማ ዝግበረለይ ክብለና ከሎ ኖ ክንብል ከቢድ ምዃኑ ዝስዕተ የለን ብፍላይ ድማ ቀደም ክንዓቢ ከለና ዘይንረኽቦ ነገራት ወለድና ዘይገብሩልና ዝነበሩ መፃወቲ ይኹን ዝኾነ ነገር ዘይንረክብ ተነሄርና ንደቅና ክንኸልኦም ይኸብደና እዩ ኣነ ዘይረኽብኮ ሰም ክረኽቦ ኣሎ ኣነ ዘይተማሃርኮ ሰም ክመሃሮ ኣሎ ኣነ ዘይተፃወትኮ እናበልካ ትሕቶ ግን ክንሪአ ኢና ሕጂ studies show kids who grow up with a sense of entitlement ማለት በቃ ኩሉ ነገር ይግባአኒ ጥራይ ዝብል ሰሪሐ ክረኽቦ ለኒ ዘይኮነስ ይግባአኒ ዝብል ዓይነት ኣተሓሳስባ ዘሎ which comes from overparenting and overindulging. Your kids are more concerned about themselves, show less empathy for others, lack a strong work ethic, and may behave as if rules don't apply to them. So, ወለዶም ብዙ ሓለፋታትን ኡፍ ዝብሉሎም ዝነበሩ ካብ መጠን ንላዕሊ ዝሕንቅዎም ዝነበሩ ቆልዑ ፅባሕ ንጎም ዓበይ እንታይ ዓይነት ሰባት ክኾኑ መስለኩም መጀመርያ ብዛዕባ ነፍሶም ጥራይ ዝሓስቡ ስሱዓት ክኾኑ ኦኬ ቀዳመይቲ ካልኣይ ንነገራት ንኽረኽቡ ኣበርቲዖም ክሰርሑ ይደልዩን እዮም ምክንያቱ ከይሰርሑ እናረኽብዎ ስለ ዝዓበዩ ሂወት ከምኡ እዩ ዝመስሎም ዳርጋ ዝደለኻዮ ደስ ዝበለካ ክትረክብ ትኽእል ብዙሕ ክደኽመሉ ዘለካ እውን ኣይመስሎምን እዩ and this is very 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 important aspect ኣብ ሂወት ከይፀዓርካ ዝርከብ ነገራት ከም ዘሎ ኮይኑ እናተሰምዖም እዮም ዝዓብዩ ምክንያቱ ብዙሕ ከይለመኑ ብዙሕ ከይደኸሙ ብዙሕ ከይተፀበዩ ስለ ንገብረሎም ዘለና እዚኣ ኸታ ዝዓበየት መስማር ንወቅኦም ዘለና ኢና ከምኡውን ናይ ካልኦት ሂወት ኣይርድኦምን እዩ ሰባት ክሽገሩ ክጠምዩ ክፀምኡ ከሎ ኣይርድኦምን ንዖም ፀጊቦም ከለዉ ከይፀምኡ ከለዉ እንካ ጥራይ ስለ ዝበሃሉ ከይቆረሩ ክዳን ከይሰኣኑ እንካ ጥራይ ስለ ዝበሃሉ ካልኦት ሰባት ይሽገሩ ኮይኑ ኣይስምዖምን ኣይርድኦምን ኦራይት ድሕሪኡ ከምኡውን ሕግታትን ስነ ስርዓት ዝበሃል ነገር ንዖም ዝምልከት ኣይመስሎምኒ ብሕጊ ክኸዱ ወይ ከዓ ግዴታታት ዘለዎም ኣይመስሎምኒ እዚ ንኣሽቱ ነገራት ኣብ ገዛና ትኽኢልና ንሕጊ ዘለና ንገብሮም ዘለና ፅባሕ ንግሆ ዓብ ሃስያ ኢና ንገብረሎም ዘለና ወለዲ ኣብ ኤሮጳ ዘለኹም ብፍላይ እዛ ነጥቢ እዚኣ ክሳብ ክንደይ ከም ተገድስ ንስኻ ወይ ንስኺ ብፍሉይ ከይስ ሰሪሕካ ዘይተምፅኦ እንተለኻ ኣብ ሲስተም እንተለኻ ኮይንካ እንታይ ዝርድኦ ዘሎ ትቆልዓ ከይሰራሕካ እውን ይንበር ምዃኑ ፅቡቕ ትነብር ብፍላይ ኣከዳድናኻን ገዛኻን በለጭለጭ ዝብል ስራሕ ዘይብልካ ተኮይንካ ወይ ስራሕ ዘይብልካ ተኮይንካ እንታይ ክትብልዮም ዘለኺ ስራሕ ኣየገድሰካን እዩ ፅቡቕ ሂወት ንክህልወካ ኢኻ ትብሎም ዘለኻ ምክንያቱ ደቅና ኩሉ ግዜ ካብ ከባቢኦም እዮም ዝመሃሩ
قدامي كبابيهم أبزم بالعالم كجزء من ولدهم يوم so be careful انت عينت ملغتي نابدكنا نسجرا لنا صباح نغو كمزا عينت تعايا زلون قلعو بقالو له depression stress كمون ناب drugs كخدو زخلو قلعو يوم all right teaching compassion to your kids require you to start saying no sometimes so تي مخرنتايو دقنا ናይ ነገራት ዋጋ ናይ ህይወት ነገር ክርድኦም ተኮይኑ ኖ ክንብሎም ኣለና ንኣብነት ባባዝያ ግዛለይ ማማ ዝገዝለይ ክብሉ ከሎ ኖ ተዘይኮነኻ ወርሒ ክልተ ወርሒ ክፅበይ ክኽእሉሎም ስለምንታይ ኣብ ህይወት ብዙሕ ግዜ ናብ ገዛ እንደቀይ ዝብሎም ማለት እዩ ዝኾነ ነገር ሃበና እንተኢሎምኒ ድሕሪ 30 መዓልቲ ድሕሪ 2 ሰሙን ኣዘክረኒ ይብሎም ዋባ ሕጂ የደልያ ዘለኹ እንተኢሎምኒ ፅባሕ ንጎ ስራሕ ምሳተኻ معالتاو دو مزخ فلكاي كلوني 30 معالتي كتصبلكا ገንዘብካ ክመፀካ ሎሚ እንተ ዘይተማሂርካዮ ከመይ ጌርካ ብዘለካ ን30 معالت ክፀንሕ so that's very important they have to wait ምፅባይን ትዕግስን ክመሃሩሎ so ተቀደም ዝኾነ ነገር ግዛለይ ክብሉን ከሎ ኣብ ኢንተርኔት ድለይዎም ኦርደር ክገብረልኩም እዩ ኦርደር ማለት ክልተ ሰሙን ገለ ክወስድ ክእል ንኽመፅእ ነዚ ተቀቢሎም ሕጂ ኦርደር ንኽገብሩ ድሕሪ 2 ሰሙን ኣዘክሩን ይብሎም ድሕሪ ድማ 2 ሰሙን ክፅበዩ and this is very important ነገራት ክፅበዩ ክኽእሉ ከለዉ ትዕግስቲ ይመሃሩሎ ከምኡውን delayed gratification ዝበሃል ምስጢር ናይ ዕውታት ሰባት ንሱ ድማ ድሌታትካ ሎሚ ዘይኮነስ ፅባሕ ተፀሚምካ ደኺምካ ዝበዝሐ ክትረክብ ከም ትኽእል ምፍላጥ so ከምኡውን ገዝኦም ንኽሰርሑ ክዳኖም ንክዓፅፉ ገለ ንኽገብሩ كحجزنا خبلو خالو نسخ جبر نابلنا كجبرو كنحجزهم علينا disrespect كبرت كقدر خلوون كجن حلوهم if your child calls his sibling a name don't let it slide كمون نحوه وينحفتو بتجزا حماق صرف كزارب تسمعنا تمكن بلي بلنا ازيا بحر ازيا دسايت بلدنا مخنياتو نحوخا وينحفتخا كمزن خد جون سلز جدو ميلكا مخنيات هيبكا نتبحر تتقبلوه محبار صغيرك زي مسمع ويكا غرفتا كم زيركا ابكال تصرف زي متا number 2 and we حيال له we're going to go number 2 failing to teach them or failing to create a learning opportunity so تاي مالتنا يبزي نخمهارو نخنحجزهم عدل زي مفتار you may think you're not paying attention but kids watch very closely to see how you respond to situations دكنا أزيون بلحتيهم normally ኣብቲ ገዛ ኩሉ ትባህር ናይ ትገዛ ቀልጢፎም እዮም ገና ኣፎም ከየፅረዩ ከለዉ እዮም ዝፈልጡ ክበኽዩ ምስ ጀመሩ ነገራት ዝደለይዎ ዝኸላካዮም ክትቦም ከም ትኽእልሲ ኣቐዲሞም ኣፍ ከየፅረዩ ይፈልጥዎ እዮም they are smart ስለዚ ኢልቕበክ ከለ ትኸልዓ he knows እቲ ናትካ ሪያክሽን ክቕየር ምዃኑ ይፈልጥ እዩ ስለዚ ንዑ ስለ ዝፈልጥ ቤን ገይሩ ድሌታቱ ይረክብ ይፈልጥ እዩ ቆልዑኻ ፅቡቅ ገይሮም እዮም ዝፈልጡ ቀለልቲ ከይመስሉና do you want them to see the good in everyone no matter how small the issue or who the person is كل ግዜ እንታይ ንኽንምህሮም ዘለና ከም እንድሕር ኮይኖም ንነገራት ብፅቡቅ ዓይነት ክጥምትኾም ዘለዎም ኣብ ሕማቅ እውን ፅቡቅ ክርዩ ከም ዘለዎም ኔጌቲቪቲ ብቐሊሉ ከጥቅዖም ከም ዘይብሉ ንናኣሽቱ ንእሽተይን ንዓብ ነገርን ከድንቑን ከኽብሩን ከም ዘለዎም ክምህሮም ኢና ንደሊ መብዛሕትና ወለዲ ከምኡ ኢና ንደሊ right even the youngest children can get used to the idea of putting themselves in someone else's shoes doing so they learn empathy so ቆልዑ ገና ንኣሽቱ ከለዉ ንነገራት ብናይ ካልኦት ዓይኒ ንኽጥምትዎም ይኽእሉ እዮም እንተምሂርናዮምን ተደጊፍናዮም እንታይ ማለት እዩ ክልተ ኣሕዋት ኣለዉ ሓደ ድሌቱ ለተይ ዝኾነ መፃወቲ ደሊሎ እዚኣ ወይ ካብ ምሳሕ እንታይ ደሊኻ ኣለኻ ኢልካ ተሓቲትካዮም ድሌታቶም ክገልፁ ክኽእሉ ኣለዎም ኣነ ናይ ከምዚ ዓይነት ናይ እንቋቁሖ ሳንድዊች ደልየ ኣለኹ እንተኢልካ ኦኬ ሓውኻ ኸ እንታይ ክገብረሉ ወይ ንሓፍትኻ ኸ እንታይ ክንገብረላ ኖርማሊ ከም ናቶም እዮም ዝብሉ ቆልዑ እንታይ ግን ክትብሎም ኣለካ ንናቶም ጥራይ ዘይኮነስ ሓዎም ወይ ሓፍቶም እንተለዎም ማለት እዩ እንድሕር ንሶም ዘይደልይዎ ከምቲ ንሳቶም ዘይደልይዎ ተተገይሩሎም ደስ ዘይብሎም ንኻልኦት ሰባት ድማ ዘይደልይዎ ተተገይሩሎም እንታይ ይስምዖም ኢልካ ትሓስብ ብምባል ኩሉ ግዜ ንነፍሶም ጥራይ ዘይኮነስ ንሓዎም ንሓፍቶም ንኻልእ ሰብ እውን ግምት ከም ዝወስዱ መግባር የድሊ ብከምዚ እንተዓብዮም እዮም ፅባሕ ንጎ ንኻልኦት ሰባት መሰል ናይ ካልኦት ሰባት ክርድኦም ዝኽእል እንተዘየለ ንዓይ ጥራይ ተኣመኒ እናበለ ዝዓበየ ቆልዓ ንስኻ ድማ ከም ወላዲ ከምኡ ዝገበርካዮ ፅባሕ ንጎ ብዛዕባ ካልኦት ሰባት ክሓስብ ኣይክእልኒ ፕሮግራምድ ኣይኮነን ከምኡ alright help them to learn
in putting themselves in the shoes of others كل ግዜ ንነፍሶም ኣብ ናይ ካልኦት ቦታ ናይቶም ካልኦት ሰባት ዝብሎም ዘሎ ቦታ ኣብኡ ኣቐሚጦም ከም ዝርእዋ ንገሮም እንታይ ክትብሎም ኣለካ ኣብ ከምዚ ሓውኻ ከምኡ እንደዝገብረካ ወይ ኩስቶ ከምኡ እንደዝገብረካ ኣብቲ ናቱ ቦታ እንተትህሉሲ እንታይ ምተሰማዓኪ እንታይ ምተሰማዓካ በልዎም ፅቡቅ ኣይስምዖምኒ ስለዚ ንሳቶም እውን ከምኡ ስለ ዘይስምዖም ኣተሓሳስባና ግምት ናይ ካልኦት ኢቲና ከምቶም ካልኦት ክገብሩልና ንደሊ ንሕና ከምኡ ክንገብር ኣለና ብምባል ኩሉ ግዜ ናይ ካልኦት ሰባት ድሌታት ከይጎስዩን ከይሃስዩን ክንምህሮም ክንክእል ኣለና ክልተ ርኢና ኣለና ቅድሚ ናብ ካልእ ምሕላፍና እዛ መፅሓፈይ ሕመረት ዓወትን ሓጎስን ትብል ኣይሆፕ ኣብ ከባቢኹም ክትረኽብዋ እሞ ገዚእኩም ክትጥቀሙላ ብዙሕ ንሂወትና ንክንፍትሽ ዕቤት ንክንገብር ክትጠቕመና ትኽእል እያ ዌብሳይት ኣለኩም ኣብ ታሕቲ ኣብቲ ዲስክሪፕሽን ዝብል ሰክሽን ካብኣ ካብቲ ዌብሳይት ኣብ ዓድኹም ካብ ዘሎ ከፋፋሊ ገዚኹም ኣብ ላይብረሪ ናይ ገዛኹም ክትህሉ ይዕድመኩም let's go ቁጥሪ 3 not addressing what is happening around them so ዝነብሩሉ ዘለው ካብ ንሕና ዝነብረሉ ዝነበርና ዓለም ዝተፈልየ እዩ ቆልዑ ቴሌፎን ይፈትዉ ቴሌፎን የብዝሑ ቴሌቪዥን ይርዩ ገሂም ይፃወቱ ንብል ኢና ሓቂ ከዓ ፅቡቅ እውን ኣይኮነን እንተኾነ ግን ከምቲ ንሕና ኣብ ጎልጎል ክንፃወት ከለና ስድራና ግደፉ ክብሉና ከለዉ ደስ ዘይብለና ዝነበረ ናቶም ጎልጎል ኣብ ስማርትፎን እዩ ዘሎ ብኸምኡ እዮም ዓብዮም ደቂ 8 ደቂ 10 ገለ ዘለው ፍጥር ክብሉ ከሎ ምስ ስማርትፎን እዮም ተፈጢሮም ስለዚ ናቶም ስምዒትን ናትና ስምዒትን ይፍለዩ ክንርድኦም ኣለና እንታይ ይፃወቱ እንታይ ይገብሩ ብዛዕባኡ ክዕልሉ ዕድል ክንቦም ኣለና ንኣብነት ከም ወላዲ ማለት እዩ ብዙሕ ብዛዕባ ገይሞም ይዕልሉን እዮም እንታይ ከም ዝገብሩ እንታይ ከም ዝካየድ ብኸመይ ከም ዝፅወት ይገልፁለዮም ኣነ ይፃወትን እየ ግን ይገልፁለዮም ብሓፈሻ ግን ኮንትሮል ሲስተም ግን ክህልወካ ክኽእል ኣለዎ ዘለዎም ግዜ ክፃወቱ ዝወሃቦም ግዜ ክጥቀሙሉ ዕድል ሃቦም ገደብ ግን ክግበረሉ ክኽእል ኣለዎ ምክንያቱ ናይ ወልፊ ፀገም እውን ስለ ዘለዎ እንታይ ኢና ክንብል ደሊና ኣብቲ ቴሌፎናቶም ብዙሕ ሓበሬታ እዮም ዝርዩ እንታይ ይካየድ ኣሎ ብዓለም ኣብ ከባቢኦም እንታይ ይካየድ ኣሎ ፖለቲካዊ ድዩ ቁጠባዊ ድዩ ዝተፈላለዩ ነገራት ይካየድ ኣሎ ነዚ ነገራት እዚ ትዕፍኖም ዲኻ ወይስ ትሕብሮም ኣገዳሲ ኩሉ ግዜ ንኣብነት ከም ኤርትራውያን ኣብ ዓድና እንታይ ይካየድ ኣሎ ዓድና ከመይ ኣላ ስቕ ኢሎ በቃ ዓድና ገነት እዩ ፅቡቅ እዩ ናበልና ዲና ነታልሎም ወይስ እቲ ኩንነት ኢና ንነግሮም ኣነ ንኣብነት እንታይ ይብሎም ኤርትራ ገለ ካብቶም ዝበለፀት ሃገር ዝፀበቐ ባሕሪ ፀበቐ ገማግም ፀበቐ መሬትን ኩነታት ኣየርን ዘለዎ ዓዲ እያ እንተኾነ ኣብዚ ግዜ እዚ ምቹእ ኩነታት ናይ ምንባር ስለ ዘየለ ኣነን ካልኦትን ካብ ዓድና ተሰዲድና ኣለና ሓደ መዓልቲ እዚ ኩነታት ምስ ተቐየረ ኣብ ዓድና ከይድና ክንነብር ንዓድና ክንጠቅም እዩ ሕልመይን ሕልምናትኩም ከዓ ከምኡ ክኸውን እየ ዝብሎም ስለዚ ስእልታት ናይ ኤርትራ ክሪኦም ከለኹ እቲ ኩንነት ክሳብ ክንደይ ፅቡቅ ምዃኑ ወደባት ናትና ኩሉ ግዜ ሕልምታቶም ክትመሃሩ ከለኹም ክትዓብዩ ከለኹም ፅባሕ ንግሆ ንዓድና ብኸመይ ንጠቕማ ኢልኩም ሕሰቡ እየ ዝብሎም ንሳቶም ከዓ ብኸመይ ክንጠቕማ ንኽእል ንዓድና that's why ብዘይ ምግናን ደቀይ ብዓዶም ኣዝዮም ኩርዓትን ሕጉሳትን እዮም ኤርትራ ይፈትዉ ኤርትራ ክኸዱ ይምነዩ ምስ ዘሎ ኩነታት ኣይፍቀድን እዩ ግን ኣይከኣልኒ ግን ሓደ መዓልቲ ንዓዱ ክኸዱ ግን ህንጡይነት ኣለዎ ዳትስ ንዓዶም ክፈትዉ ባህሎም ክፈትዉ ሕብረተሰቦም ክፈትዉ ክንፀልዎም ክንክእል ኣለና እቲ ዘሎ ኩነታት ድማ ከነረድኦም ኣለና ኣብ ኢትዮጵያ ፀገም እንተሎ ከምዚ ዓይነት ፖለቲካዊ ፀገም ኣሎ ብንእሽተይ ኮምፕሌክስ ከይገበርካ ከምዚ ፀገማት ኣሎ እናበልካ ኤክስፕሌን ምግባር ኣብ ሱዳን ፀገም እንተሎ ከምዚ ይካየድ ኣሎ ኣብ ሱዳን ኣብ ኣፍሪቃ ከምዚ ፀገማት ኣሎ ኣብዚ ዓዲ ከምዚ ፀገማት ኣሎ ከምዚ ነገራት ኣሎ እናበልካ ክትገልፀሎም ተፈቲንካ ክርድኦም ይጅምር ንሳቶም ድማ ነፍሶም ኣብ ናይ ካልኦት ቦታ ገይሮም ናይቶም ኣብኡ ዘለዉ ሰባት ክንዲ ዝንዕቅዎምን ፀርፍዎምን ወይ ዝፀልዎም ክድንግፅሎምን ክሓልዩሎምን ይጅምሩ ኢና ንብል ዘለና ብከምዚ እንድሕሪ ዓብዮም ፅባሕ ንግሆ እቲ ዝመፅእ ዘሎ ሕብረተሰብ ብፅቡቅ ንኽኣልዩ ምስ ካልእ ሰብ ብፅቡቅ ንኽነብሩ ሂወቶም ድማ ሃብታም ብተመክሮ ንክኸውን ፀቢብ ዘይኮነ ሃብታም ተመክሮ ናይ ሂወት ንክህልዎም ድፍኢት ይኾኖም ስለዚ ኣይትዕበጦም ኣይትዓፍኖም ብሓሶት ኣይትምላዮም ነቲ ኩነታት ዘሎ ኣቕልል ኣቢልካ ከተርድኦም ፈትን ንሳቶም ድማ በላሕቲ እዮም ቀለልቲ ይኮኑን ክርድዎ እዮም ንስኻ እንተዘይሪእኻዮ ወይ ንስኻ እንተዘይነጊርክዮም ካብ ሶሻል ሚድያ ካብ ዝኾነ ቦታ ክረኽብዎ እዮም ጌጋ ሓበሬታኻ ክኸውን ይኽእል እዩ ክጉድኡ ክእሉ እዮም ኣብ ሎንግ ተርም number 4 giving without gratitude እዚኣ ድማ ኣብ ብዙሕ ሕብረተሰብና ትረአ ንደቅና ንሕግዞም ንህቦም ንገብረሎም ንምግቦም ኩሉ ግዜ ፀብሕን መግብን ይስራሓሎም የቐን የለይ ክብሉ ክዕድል ኣለዎም ወይ ንሓቶም ዶ ንምህሮም ዶ
this is very powerful نفس وكف مجبي كبر خلوان دكي يغنيلنا نقول لسب كبلو فلاي نتيتي يغنيلنا كبلو نايتز جبر كلنا معد يغنيلنا كبلو كبر عيد لني نعيكا سريكا زمت أخلنا سريكم زمت أخمنا يغنيلنا يقولنا even نساتهم نحت حدهم بياتن تقبلوا تحدى أنا وأنا بركتة يغنيلنا خان بلو تحدى خمس غيرو أنا وخمس غيري يبل يغنيل لك عباد سلزي gratitude نزقبرلك نجر appreciate كتقبر خمس لك نيشتي تكون عباي تكون thank you كتب لك زي كلمهرم كنكل لنا زي دما نعاخدس نقبلك يكونن صباح نغو بناش نغراتون امسجنتن تخوينم حقوس السبات نكونو زبلت عدل سلازلو مينا نزارب زلنا so working for their aloneness or as part of the family teaches children to support others which helps them understand the importance of community and teamwork كمدما نالبات مقشش تبام تخينكا نمقششهم سريهم كربولو زي حالفي اب سويسرلاند اب مودة انا اذا حلف عمد سيمينار غير نيره دقي دما اب تجيت اب سراح يساتفو نيروم كمون ودا حفتي نتي سراح كله دموز نيروم نشتي دموز غير لهم ملو معالت ግን ደዊሎም ዝግቦም ስራሕ ሰሪሖም ካልእ ከምኡ ዝኾነ እዮ ክልዎ ንኸሎ ንኣብነት እዚኣ ኮፍ ኢለያ ዘለኹ ኩርሲ ክልቲኦም ደቀይ ባዕሎም ግዜ ኣቐሚጥያ ሰሪሕኩም ወድዋ مخشش لكم سو كلا كير أخوة سريحهم وديوما مسود وتجاجيهم كم بعدش بحبيلهم وديوما مخشش دي ما توهيهم سلزي حدا نجر نخبر كتو نخسرحو دفيت كم قبر الله ما لنا نت مخشش ناتهم لما سريحهم نخربو حدا جزء مخشش كيلو غلي كم زي كنديا خات خفلن تيلومني وا ناي مقبزة مسألكم زلوا تخفلون دلهم يزبلوا مان سو كل جزء تثبيت ناتهم سبرايز كتقبرهم تخلي حاجة تثبيتات كتقبرو جيجا تثبيتات نخوي قبر دما كم مهرم كن كلا لنا so kids learn to be grateful when they don't get everything they ask for this is very important قلعو ماس يوم أمسجنتن ويمسجانا زردون زدليو زي رغبة مزخونه زدل خاي هبن نزز بلكاتو بنت خينكا أي مسجني أي فلتوني مسجانا زدليو نو أي ترغبوني خا تتصبى ربري بك رغبة خلو حقوسي زبل نتنجر دما تبغى يريزك كنا خنو so قال لابنت أبو ودي حنتج أما كبرت دليني رونايك جوردن تبع إن أنا خا قلتي فقط زايد لخون هريو ننو ويحتى حليلو أمودا تمزجز أنا له بتصبغ كنا غنا لك أنا يحسبك ساب حجي حسيبو قلبلي كنا غنا داينا مالتيو تسبيو ترقيب واحد نجر يدنقيو يكنا خنو دماي زخا أقداسيو أوكي ስለዚ ብቐሊሉ ክረኽብዎ ኣይንግበሮም ምንታን ኣብ ሂወት ክመሃሩ ነቲ ቀንዲ ዘድልዮም ድማ ክፅመሙን ክፅበይዎን ንሳቶም እውን ከበርክቱ ከም ዘለዎም ካብ ናቶም ገንዘብ ድዩ ካብ ናቶም ስራሕ ድዩ ነቲ ዝድለ ዘሎ ነገር ኣበርክቶ ክገብሩ ኣለዎም ክንምህሮም ኣለና it's not going to be easy but if they manage to create a gratitude habit ልምዲ ናይ ምስጋና እንተማዕቢሎም ኣብ ሂወቶም ዝበለፀ ሓጎስን ምሉእነትን ንክረኽቡ ክሕግዞም እዩ የመወዳታ no chance to volunteer work كمون عدل ناكال بنات عن خالوت نكحجزو عدل زي مفتار أب نايت جماعة بوتا ديو أبناء حمامات بوتا ديو أبناء زخونة بوتا نكحجزو بنات عن خجلجلو عدل دين مفتار زي حجي عين جبران نازل نازل بس إحنا بس إنك تستفل عليه حسرات مبر أب عدنا وسيدنا أب تستفل عليه بوتا نكسرحو سأجم زلوا حبرت سبس لزلنا كنفكر لهم يجباني روي عدلكم فترة لهم يجبا السنت زي اللي عبتزل خيا عدي أب زخونة volunteer ويكا بقلهم بنات أكثر علو زغلو كنتات مفتار أقداسيو we can't always experience what someone else has gone through but we can connect at a human level so ناي سبات شجرات أجمعت كل كردانا يكلني أمناتهم بوتا مسينا خنسرت جميرنا زيادة يردعنا سلزي volunteer أبزخونة أجمع زلو أنا يجبركم كسب حجي بحج كنت أسفاي جبر أبسط أجمعك بوتا خيتك ولا أنت خسرها كلها عبت مرتيخة توسد نوع ما يكون كانت حق الزلقة لنفس خيخة زيادة فلتت انت مكرون تقسم زلقة نتوم كل عدما كامتا العلي أقداس يزي compassion in a community means coming together around this common idea of seeing others and trying to understand their experience كل زيادة ما volunteer ويكا ولا انت وسرح مالت اتهيوت ناي كالوت ترديخة نسخاب ناتهم بوتا وريدكا ناتكا أبركتو نتس أقابنا مفتاح سلا تقبر زلقة هم كل عدما تمزانا نزلنا رايو نزلنا تمكور تعبيهم تصبح نجو نعيت رايت عمل ده كونس نحبرة سب جيت عم زبلة حساسبة كعبيهم يخلي زخا حجوسات نكخونو عوتات نكخونو وين يحجزوميو
If parents work to alleviate the suffering of neighbors, to handle our egos, and to honor the sacredness of every human being. So ምስ ጎረባብትና ምስ ፅጉማት ኣብ ከባቢና ንዘለዉ ትናትና ኣንነት ኣጉዲልና ክንሕግዝን ምስኦም ንዖም ከነኽብርን ሰብ ክቡር ከም ምዃኑ ተረዲና ንዑ ክንገብር ተፈቲና እዚ ሎሚ ንዓና ደቅና በዚ ተዓብዮም ድማ ኣዝዩ ብሉፅ ሂወት ንሂወቶም ንክህልዎም ይሕግዘና ትብለና እዛ ኪኢላ ስለዚ እዛ ቪድዮ እዚኣ very powerful እያ ኩሉ ወላዲ ሰሚዑ ኣስተውዒሉ እንተተግቢርዋ ኣብ ሂወት ዓብ ለውጢ ክንገብር ንኽእል ኢና እየ ዝብል I hope ተፈቲኹማ ላይክ ሃብዋ ናብ ካልኦት ንኽትባፃሕ ድማ ሼር ግበርዋ ናትኩም ርእቶ ናትኩም ሓሳብ ኣብ ኮሜንት ክፅበየኩም እየ እናበልኩ እዛ ቪድዮ ብዚ ክዓፅየ ድሓንኩን ኣብ ካልእ ክሳብ ንራኸብ ቻው